ግናኸ ወዲ ሰብ ብኽብሩ ምስ መጸ፣ ኹሎም መላእኽቲ እውን ምስኡ፣ ሽዑ ኣብ ዝፋን ክብሩ ይቕመጥ። ኩሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ኸኣ ጓሳ ነባጊዕ ካብ ኣጣል ከም ዝፈላልየን ካብ ነንሓድሕዶም ይፈላልዮም። ነተን ኣባጊዕ ኣብ የማን፣ ነተን ኣጣል ድማ ኣብ ጸጋሙ የቑመን። እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት፣ ንዑ፣ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ። ጠምየ ነበርኩ እሞ ኣብላዕኹምኒ፣ ጸሚኤ ኣስቴኹምኒ፣ ገይሸ ተቐበልኩምኒ፣ ሓሪቐ ኸደንኩምኒ፣ ሓሚመ በጻሕኩምኒ፣ ተኣሲረ መጻእኩምኒ። እቶም ጻድቃን ይመልስሉ፣ ጎይታይ፣ መኣስ ጠሚኻ ርኤናካ እሞ ኣብላዕናካ፣ ወይ ጸሚእኻስ ኣስቴናካ? መኣስከ ጋሻ ኾንካ ርኤናካ እሞ ተቐበልናካ፣ ወይ ዓሪቕካስ ከደንናካ? መኣስከ ሓሚምካ ርኤናካ፣ ወይ ተኣሲርካ በጻሕናካ? ይብሉ። ንንጉስ ከኣ፣ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ፣ ንኣይ ከም ዝገበርኩምለይ ብሓቂ እብለኩም ኣለኹ፣ ኢሉ ይመልሰሎም። ድሕርዚ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት፣ ካባይ ርሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ። ጠምየ ነበርኩ እሞ ኣየብላዕኹምንን፣ ጸሚኤ ኣየስተኹምንን፣ ገይሸ ኣይተቐበልኩምንን፣ ሓሪቐ ኣይከደንኩምንን፣ ሓሚመ ተኣሲረ ኣይበጻሕኩምን። ሽዑ ንሳቶም፣ ጎይታይ፣ መኣስ ጠሚኻ ርኤናካ፣ ወይ ጸሚእካ፣ ወይ ጌሽካ፣ ወይ ዓሪቕካ፣ ወይ ሓሚምካ፣ ወይ ተኣሲርካ ዘየገልገልናካ? ኢሎም ይመልሱ። ሽዑ ንሱ፣ እቲ ካብዞም ንኣሽቱ ንሓደ ዘይገበርኩምሉ፣ ንኣይ ከም ዘይገበርኩምለይ ብሓቂ እብለኩም ኣለኹ፣ ኢሉ ይመልሰሎም። እዚኣቶም ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። ኣብዚ ዘንበብናዮ ጽሑፍ ናይ ቃል ኣምላኽ ክልቲኦም ወገናት ዝሓትዎ ዘለዉ ሓደ ዓይነት ሕቶ እዩ። ንሱ ድማ፣ ጎይታይ፣ መኣዝ ርኤናካ? ዝብል ዝገርም ሕቶ። ሎሚ ንክርስቶስ ንርእዮ ዶ ኣሎና? ንሓደ ካብዞም ንኣሽቱ ክንድግፍ፣ ክንከድን፣ ክንዕንግል፣ ኣብ ጸገሙ ይኹን ኣብ ሽግሩ ኣጆኻ ክንብል እንከለናስ፣ ንክርስቶስ ከም ዝኾነ ይርድኣና ዶ ይኸውን? ምኽንያቱ ጎይታ ባዕሉ እንታይ እዩ ዝብለና ዘሎ? ጠምየ ኣብላዕኹምኒ፣ ጸሚኤ ኣስተኹምኒ፣ ዓሪቐ ከደንኩምኒ። እዚ ሎሚ በጺሕናዮ ዘለና ኣገራሚ ዘመን ክርስትና፣ ነፍሲ ወከፍ ንብጻዩ ደኣ እምበር ንርእሱ ዝሕሾ ኣይጠምት ዝብል ቅዱስ ቃል፣ ድሕሪ ብዙሕ ኮለልን ዕንክሊልን፣ ነፍሲ ወከፍ ንርእሱ ደኣ እምበር ንብጻዩ ዝሕሾ ኣይጠምት ናብ ዝብል ድሕሪ ምትርጓሙ፣ ኣብ ህይወት ብዙሓት ኣግሂድዎ ይርከብ። ንኻልኦት ደግፍ፣ ንኻልኦት ርዳእ ዝብል ምህሮ ገዲፉ፣ ንኽጥዕመካ፣ ንኽትባረኽ፣ ልዕል ክትብል፣ ጸብለል ኢልካ ክትወጽእ፣ ርእሲ ክትከውን ብምባል፣ ክትገብሮም ዝግብኣካ ወይ ድማ ከምዚ ግበር ዝብል ሓሳባት መሪሕ ትምህርቲ ኮይኑ ይርከብ። እዚ ዘንበብናዮ ክፋል ጽሑፍ ድማ ናይ ሃይማኖተኛታት ወይ ድማ ብግብሪ ሕጊ ክጸድቁ ናይ ዝደልዩ ብምባል፣ ነቲ ህያው ቃል ኣምላኽ ናብ ሓደ ደንበ ብምምዳብ ኣጸጊዕዎ ኣሎ። ወላ ጎይታ እንኳን ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ ኢሉና ክንሱ፣ ብጸጋ ድሒንካ ኢኻ ተወዲኡልካ እዩ ዝብል ምህሮ ድማ፣ ደፋር፣ ዘይድንግጽ፣ በዓል ጎይታና ድማ ዘይፈርሕ ወለዶ ኣፍሪዩልና ይርከብ። ርግጽ ብእምነት ብጸጋ ኢና ድሒንና። ብጸጋ ግና እንታይ ድዩ ዝምህረና? ሕጊ ኣምላኽ ተገሊጹ እዩ እሞ፣ ንኹሉ ሰብ እውን ምድሓን ኣምጺኡ። ብብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስን ምግላጽ ክብሪ እናተጸቤና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾነን ህዝቢ ምእንቲ ከንጽህ ኢሉ፣ ነፍሱ በጃና ኣሕለፈ። ክብሪ ንጎይታና ኢየሱስ። ነዚ ነፍሱ በጃና ዘሕለፈ ተበጃው፣ ነቲ ዝመጽእ ዘሎ ተስፋን ሃረርታ ፍጥረት ዝኾነ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር እቲ ዝተገልጸ ጸጋ ኣምላኽ ይምህረና ኣሎ። ኣብ ዘመን ጸጋ እየ ዝመላለስ ዘለኹ፣ ብግብሪ ሕጊ ኣይኮንኩን ዝመላለስ ትብል ዶ ኣለኻ? እቲ ዓብዪ ምልክቱ ብጸጋ ኣምላኽ ናይ ምህላውካ፣ ግፍዕን ዓለማዊ ትምኒትን ክትክሕድ ምኽኣልካ እዩ እምበር፣ ደድሕሪ ዓለማዊ ትምኒት ምጉያይካ መርኣያ ጸጋ ኣምላኽ ኣይኮነን። ግፍዒ እንታይ እዩ? ዓለማዊ ትምኒትከ እንታይ እዩ? ስለምንታይ እዩ ጸጋ ኣምላኽ ነዚኣቶም ክንክሕድ ዝምህረና ወይ ዘኽእለና ወይ ዘሰልጥነና ዘሎ ኢልና ክንሓትት ሰናይ እዩ። ንእሱራት ከም መተኣስርቶም ኾንኩም፣ መከራ ይጸግቡ ንዘለዉ ኸኣ ንስኻትኩም እውን ኣብቲ ስጋ ከም ዘለኹም ኾንኩም ዘክርዎም። ንእሱራት መከራ ይጸግቡ ንዘለዉን ኣብቲ ስጋ ከም ዘለና ኾይንና ክንዝክሮም ቃል ኣምላኽ ይሕብረልና ኣሎ። ምዝካር ማለት ክትርከበሎም ምኽኣል ማለት እዩ። ኣብ ያዕቆብ እውን ነቲ ቅኑዕ ኣምልኾ ይገልጾ እንከሎ፣ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ፣ ንዘኽታማትን መበለታትን ኣብ መከራኦምን ጸበብኦምን ምብጻሕ። ግፍዕን ዓለማዊ ትምኒትን ክሒድና፣ ርእስና ካብ ርኽሰት ዓለም እንተሓለና፣ ንዘኽታማትን መበለታትን ኣብ መከራኦምን ጸበብኦም ምብጻሕ፣ ምዝካር፣ ምስትብሃል። ብዛዕባ ዘኽታማትን መበለታትን ክዛረብ ከሎ፣ ኣብ ዘጸኣት ምዕራፍ 22 ካብ ጥቕሲ 22፣ ንመበለታትን ዘኽታማትን ዘበሉ ኣይትግፍዕዎ። እንተ ገፋዕኻዮም እሞ ኣባይ እንተ ተርዑ፣ ጥርዓኖም ኣጸቢቐ ክሰምዕ እየ። ስለዚ ግፍዒ ማለት ነዞም ዘክርዎም ዝተባህልና፣ ብጽሕዎም ዝተባህልና፣ ንሕና እውን ኣብቲ ስጋ ከም ዘለና ኮይንና ክንዝክሮም ዝግብኣና ክንርስዖም እንከለና እዩ። ብኸመይ መንገዲ ኢና ክንርስዖም ክኢልና ምስ ንብል ድማ፣ ዓለማውነት ስለ ዘጥቅዓና እዩ። ቅድም ንዓይ ወይ ድማ ንዓይ ይጥዓመኒ ዝብል ስምዒት ደድሕሪ ዓለም ስለ ዝጓተተና። ምግላጽ ጸጋ ኣምላኽ ኣብ ህይወትና ግና ምድሓን የምጽኣልና። ነዚ ነገር እዚ ክንክሕዶ ይምህረና፣ የሰልጥነና። ምኽንያቱ ጎይታና ርእሱ በጃና ዝሃበስ ናብ ዓመጻ ዘበለ ከውጽኣና፣ ንሰናይ ግብሪ ዝቐንእ ህዝቡ ምእንቲ ክንከውን ኢሉ እዩ። እዚ ምስ ተረድኣና ድማ ሽዑ ኣብ ከምዚ ዓይነት ምምልላስ ኢና እንርከብ። ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ። ብቐሊሉ ዝበሃል ሓሳብ ኣይኮነን። እቲ ዝሓለፈልካ እንተ ተረዲእካ፣ ናቱ ሰዓቢ ንምዃን ድማ ዝወሰንካ ዝቐረጽካ እንተኾንካ፣ ኣሰሩ ወይ ድማ ከምቲ ንሱ ዝገበሮ ክትክተል ንሱ ብጸግኡ የኽእለካ እዩ። ስለዚ እቶም ቀዳሞት ሰዓብቲ ክርስቶስ እዚ ስለ ዝተረድኡ፣ ኣብ ከምዚ ዓይነት ህይወት ስለ ዝነበሩ፣ ኣብ ግብሪ ሃዋርያት 4ይ ምዕራፍ ካብ ጥቕሲ 34 ምስ እንርኢ፣ ኩላቶም መሬት ወይስ ኣባይቲ ዘለዎም ዘበለ ሸይጦም፣ ንዋጋ እቲ እተሸጠ የምጽእዎ ነበሩ እሞ፣ ኣብ ጥቓ እግሪ ሃዋርያት የንብርዎ። ንነፍሲ ወከፍ ከኣ ከከም ዘድልዮ ይመቕልዎ ነበሩ። ስለዚ ሓደ ሽግር እኳ ኣይነበሮም። ብጸጋ ኣምላኽ ኣብ ከምዚ ዝበለ ህይወት ውሽጢ ክመላለሱ ክኢሎም። ኣባይቶም መሬቶም ሸይጦም ዓለማዊ ትምኒት ክሒዶም። ሎሚ ጸጋ ኣምላኽ ተገሊጹ ዶ ንብል ኣለና? ኣብ ህይወትና እሞ ዓለማዊ ትምኒት ክንክሕዶ ዶ ይደብረና ኣሎ? ወይስ መሊስና ኢና ኣጸይጥና? ኣብ ማእኸልና ሓደ ሽግር ዘይብልና ዶ ኮይንና ንመላለስ ኣለና? ወይስ ዓይንና ዓሚትና ገፊዕናዮም ኢና ዘለና? እዚ ዝተገልጸ ጸጋ ኣምላኽ ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ዶ ይምህረና ኣሎ? እዚ መልሲ ባዕልና ንመልሶ እሞ ናብ ሓቂ ድማ ንመለስ። ጎይታና፣ "ድኻታትሲ ኩሉ መዓልቲ ምሳኻትኩም ኣለዉ" ኢሉና። እቶም ቀዳሞት ክርስትያናት ድማ ነዚ ነገር እዚ ተወፍዮም ዓዮምን ኣገልጊሎምን። ኢሎሞ ጥራይ ዘይኮነ ድማ፣ ተወፍዮም ኣብ ከምኡ ዝበለ ህይወት ብምንባር ብግብሪ ኣርኣያ ኮይኖም ሓሊፎም። ከም ናይ ዘበንና ቅድም ንዓይ ሃበኒ እሞ ክትባረኽ ኢኻ ዘይኮነስ፣ ህይወቶም ንወንጌል መንግስቲ ኣምላኽ ብምውፋይ ብዘለዎም ኩሉ ድማ ንኻልኦት ንበረኸት ኮይኖም። ብሩር ኮነ ወይ ወርቂ ወይ ክዳን ካብ ሓደ እኳ ኣይደለኹን። ንኣይን ነቶም ምሳይ ዝነብሩን እዘን ኣእዳወይ ከም ዘገልገላ ባዕልኻትኩም ትፈልጡ ኢኹም። ነቲ ጐይታና የሱስ ባዕሉ፣ "ካብ ምቕባልሲ ምሃብ ኣዝዩ ይባርኽ" ዝበሎ ቃል እናዘከርካ፣ ከምዚ ጌርካ ምዕያይን ንድኹማት ምእላይን ከም ዝግባእ ብኹሉ ኣርእየኹኹም። ሓደ ኣብነት እዩ ዘለና፣ ሓደ መምህር፣ ሓደ ጐይታ ድማ። ኩሉ ግዜ ኣብ ንነብሮን ንገብሮን ድማ ካብቲ ንሱ ዝበለና ዝኣዘዘና ኢና ክንብገስ ዘሎና። ስለዚ ድማ እዩ ጳውሎስ ነቲ ጐይታና ባዕሉ ዝበሎ፣ "ካብ ምቕባልሲ ኣዝዩ ምሃብ ይባርኽ።" እቲ ቃል ጐይታ እናዘከርካ፣ ክብሪ ንጐይታ ይኹን። ቃል ጐይታ ሎሚ ምዝካር ይኹነልና። ቃል ጐይታ ምስ ዘከርካ ኢኻ ምዕያይን ንድኹማት ምእላይን ከም ዝግባእ ዝርድኣካ። ስለዚ ድማ እዮም ኣብ ማእኸሎም ንድኻታት ደጊፎም፣ ስለ ድኻታት ዝዋጻእ ገንዘብ መዲቦም፣ ለጋሳትን መማቐልትን ክኾኑ ድማ ኣዚዞም። ቀዳማይ መልእኽቲ ጢሞቴዎስ 6ይ ምዕራፍ ካብ ጥቕሲ 17። ነቶም ኣብዛ ዓለም እዚኣ ዘለዉ ሃብታማት ከየዕበዩ፣ በቲ ክንሕጎስ ኢሉ ኩሉ ብልግሲ ዝህበና ኣምላኽ እምበር፣ በዚ ሓላፊ ሃብቲ ከይእመኑ ኣዝዞም። ነበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቐልትን ክኾኑ፣ ናይ ሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኣዝዞም። እዚ መሰረታውን ቀንድን ምህሮ ናይቶም ቀዳሞት ኣቦታት ሎሚ እንታይ ኮይኑ እዩ ካብ ማእኸልና ጠፊኡ? በዚ ሓላፊ ሃብቲ ከይእመኑ፣ ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቐልትን ክኾኑ፣ መዓዶም ወይ ኣማኽሮም ኣይኮነን ዝብሎ ዘሎ፣ ግናኸ ኣዝዞም። ንሰብ ዝሓይሽ ነገር ክትነግሮ ኢኻ ተማኽሮ ወይ ትምዕዶ። ካብ ጥፍኣት ንኽትመልሶ ግና ትእዝዞ ኢኻ። ስለዚ ካብ ጥፍኣት ምለሶም እዩ ዝብሎ ዘሎ። ንሕና እውን ኣብዚ ዘመን እዚ ካብ ጥፍኣት ክንምለስ ይግብኣና እዩ። ሃብቲ ንሓዋሩ፣ ዘውዲ እውን ንውሉድ ወለዶ ኣይነብርን እዩ እሞ፣ ሃለዋት ኣባጊዕኻ ኣጸቢቕካ ፍለጥ፣ ንልብኻ ኣብ መጓሴኻ ኣንብሮ። እዚ ዘሎ ኩሉ ዝና፣ ሃብቲ፣ ጣዕሚ ንሓዋሩ ኣይኮነን። ኩሉ ተራእዩ ክሓልፍን ክበንንን እዩ። ሃለዋት ኣባጊዕኻ ኣጸቢቕካ ፍለጥ፣ ንልብኻ ድማ ኣብ መጓሴኻ ኣንብሮ። ብልብና መንገድና ብምምርማር ኮፍ ኢልና እስከ ንሕሰብ። ኩሉ ኣካይዳናን ህይወትናን ድማ ንመርምሮ። ከም ኣካል ክርስቶስ፣ ማሕበር ክርስቶስ፣ ነቶም ዝጸልመቶም ብርሃን፣ ንዝጸበቦም ጣዕሚ ህይወት፣ ንዝጠፍኦም እውን ጨው ምድሪ ዶ ንኸውን ኣሎና? እዚ ክንሓስብ እንተኽኢልና፣ ከምዚ ድማ ክንብል ኢና። ንሱ ድማ፣ እቲ ሰብኣይ ካብ ሰረገላኡ ተመሊሱ ክቕበለካ ከሎ፣ ልበይ ዶ ምሳኻ ኣይከደን? ብሩር ክትወስድ፣ ክዳውንትን ኣታኽልቲ ዘይትን ወይንን ኣባጊዕን ኣሕፋን ተባዕትዮን ኣንስትዮን ባሮት ከኣ ክትወስድሲ ግዜኡ ድዩ? እዚ ታሪኽ ኣብ ካልኣይ ነገስት ዘሎ ናይ ገሓዝን ንእማንን መቸም ንፈልጦ ኢና። ኤልሳእ ዝነፈጎ ብሩርን ክዳውንትን ገሓዚ ደድሕሪ ንእማን ብምስዓብ ብሓሶት ንርእሱ ከም ዝወሰደን መርገም ወይ ሕማም ናይ ንእማን ድማ ናብ ገሓዚ ክሓልፍ እንከሎ ንርኢ። ኤልሳእ ዝሓቶ ዘሎ ሕቶ ድማ ብሩር ክትወስድ፣ ክዳውንትን ኣታኽልቲ ዘይትን ወይንን ኣባጊዕን ኣሓን ተባዕትዮን ኣንስትዮን ባሮት ከኣ ክትወስድሲ ግዜኡ ድዩ? ህድእ ኢልና መገድና ብምሕሳብ ግዜኡ ድዩ ክንብል ይግብኣና እዩ። ሎሚ ከም ማሕበር ክርስቶስ፣ ኣካል ናይ ክርስቶስ፣ ኣብ ማእኸልና ብዙሓት ብኽባደት ናይ ናብራ ክሽገሩ እንዳረኣና፣ ንዓበይቲ ኮንፈረንሳትን ምትእኽኻባትን ዘይተኣደነ ገንዘብ ከነጥፍእ እንከለናስ፣ ግዜኡ ድዩ? ወይ ግቡእ ድዩ? ብዙሓት ኣሕዋትን ኣሓትን፣ ህዝብኻን ወገንካን ኣብ ዝተፈላለየ ቦታን ኩነታትን ብኸቢድ መከራ እንዳሓለፉ እንከለዉ፣ ንሕና ከነብለጭልጭ፣ ንሕና ንዓይ ይጥዓመኒ ኢልና ክንነብርሲ ግዜኡ ድዩ? ናይ ብሓቂ እዩ ጸጋ ኣምላኽ ዘድልየና። ጐይታ ጸጋኻ ኣብዝሓለይ ኢልና ድማ ክንጽሊ ይግባኣና እዩ። ሽዑ ግፍዕን ዓለማዊ ትምኒትን ክንክሕድ ክንክእል ኢና። ተዘይኮነስ፣ መኣዝ ርኢናካ ጐይታ ክንብል፣ ንህይወትና ኣብ ናይ ከቢድ ጣዕሳ ከይንረኽባ ሕጂ ግዜ እንከሎና ክንበራበር ይግብኣና። መዓስ ጠሚኻ ርኤናካ ጐይታ? ኣብቲ ምዉቕ ኣዳራሻትና ውቁባትን ብብሉጽ ክዳውንትን ዘጌጡ ሰብ ጣዕምን ነበሩ እምበር፣ ዝጠመየስ ኣይረኣናን። መዓስ ዓሪቕካ ርኤናካ ጐይታ? ዘመን በረኸት፣ ዘመን ምውጻእ ኢልና ንቕድሜና ንጎይ ነበርና እምበር፣ ዝዓረቐስ ኣይረኣናን ጐይታ። ኣብ ምባል ከይንርከብሲ፣ ነቲ ግዜኡ ከነለልዮ፣ ህልእ ኢልና መንገድና ክንሓስብ ይግብኣና እዩ። ውበት ጸጋ ኣምላኽ ብምልላይ ድማ ክንብህጎን ክንጸምኦን ይግብኣና እዩ። ኣሕዋተየ፣ እቲ ኣብተን ማሕበራት መቄዶንያ እተዋህበ ጸጋ ኣምላኽ ነፍልጠኩም ኣሎና። ከም ዓቕሞምን ሓለፋ ዓቕሞምን ባዕላቶም ፈትዮም ከም ዝሃቡ እምስክረሎም ኣለኹ እሞ፣ ብብዙሕ ጸበባ ተመኪሮም፣ ሓለፋ ሓጎሶምን ጥልቂ ዝኾነ ድኽነቶምን ንምብዛሕ ልግሶም ኣዝዩ ዓዘዘ። ክብሪ ንኣምላኽ ይኹን። ኣብ ማሕበራት መቄዶንያ ዝተዋህበ ጸጋ ኣምላኽ ነፍልጠኩም ኣለና ብምባል፣ እቲ ጸጋ ድማ ከም ዓቕሞምን ሓለፋ ዓቕሞምን ባህ ኢልዎም ብፍታው ልቦም ክህቡ ኣኽኢልዎም። ኣምላኽ ሕጉስ ወሃቢ እዩ ዝፈቱ። ስለ ዝመልኣሎም ወይ ድማ ብምድራዊ ካዕበት ኣዝዮም ስለ ዝተባረኹ እውን ኣይኮነን፣ ካብ ጥልቂ ዝኾነ ድኽነቶም እምበር። ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ። ኣሜን። ንምሃብ ዝውስኖ ነገር፣ ማዕረ ክንደይ ንኣምላኽ ዝቐርብ ጥዑም ምኡዝ መስዋእቲ ምስጋና ምዃኑን፣ ኣምላኽ ዝፈትዎን ዝሕጎሰሉን ቅኑዕን ንጹህን ኣምልኾ ምዃኑን ዘሎካ ርድኢት እዩ። ኣምላኽ ነዚ ከምዚ ዘመሰለ መስዋእቲ ይሰምሮ እዩ እሞ፣ ሰናይ ምግባርን ምምቓልን ኣይትረስዕ። ሕጂ ግና ኩሉ ኣለኒ፣ ምስ ትርፉ እውን ኣለኒ። እቲ ካባኻትኩም ብኢድ ኤጳፍሮዲቶስ ዝመጸ ምኡዝ ሽታ፣ ስሙር ንኣምላኽ ዘሐጉስ መስዋእቲ ምስ ተቐበልኩ ድማ መሊኤ ኣለኹ። እዚ ነገር እዚ ብምርዳእናን ንጐይታ ብዘሐጉሶ ኣምልኾን ኣገልግሎትን ከነገልግሎን ጸጋ ኣምላኽ ኣብ ህይወትና ይብዛሕን መሊሱ ይገለጽን። ኩሉ ናይዛ ምድሪ ትሕዝቶን ሃብትን ንብረትን ሓላፍን ጠፋእን እዩ እሞ፣ ነዚ ሎሚ ምሳና ዘሎ ጽባሕ ግና ዝበንን እንዳረኣና ዘይኮነስ፣ ነቲ ሰማያዊ መዝገብን ሃብትን ብምቁማት፣ ነቲ ዝመጽእ ዘሎ ግዜ ጽቡቕ መሰረት፣ ጽቡቕ መዝገብ ንርእስኻ ኣክብ። መዝገብካ ኣብ ዘለዎ፣ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኲዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኲዒቶም ኣብ ዝሰርቅዎ ኣብ ምድሪ ንኣኻትኩም መዝገብ ኣይትግበሩ። ሎሚ ልብኻ ኣብ መጓሴኻ ኣውድቆ። ኣብ ውሽጢ ዓዲ ይኹን ኣብ ወጻኢ፣ ህዝብኻ ኣብ ከቢድ መከራ ይርከብ ኣሎ። ዓንጋሊ ዝሰኣኑ ዘኽታማት ብዙሓት እዮም። ኣብ ግዜ ሽምግልንኦም ወሊዶም ከም ዘይወለዱ ኮይኖም፣ ምስ እርጋን እንዳተቓለሱ ንድራር ዕለት ዘቋምቱ ሒደት ኣይኮኑን። ንስለ ቁራስ እንጌራ ዝልምና መበለታት ኣብ ኩሉ ዙርያኻ መሊኤን እየን። ብኸቢድ ናይ ጥዕና ጸገም ረዳኢ ብምስኣን ዝሳቐዩ ሒደት ኣይኮኑን። ዕርቃን፣ ጥሜት፣ ስእነት፣ ሕማም ኣብ ዝወረሮ ማእከል ሕብረተሰብ ኮይንካ፣ ስለ ዓለማውነት ረብሓኻ ክትጎይን ዘመነይ እዩ፣ ዘመን ጸጋ እዩ ክትብል ግዜኡ ኣይኮነን፣ ትኽክል እውን ኣይኮነን። ብሒደት ኮነ ብብዙሕ ኩሉ ሰብ ክረድእን ክድግፍን ይኽእል እዩ እሞ፣ ሎሚ እንተወሓደ ንሓደ ስድራ ቤት ብርሃን ንምዃን ንጎይታ ኣብኦም ብምርኣይ፣ ንጎይታ ከብልዖ፣ ከስትዮ፣ ክኸድኖ ኢልካ ተንስእ። ኣብ ንሓድሕድካ ኣስተብህል። ግፍዕን ዓለማዊ ትምኒትን ብጸጋ ኣምላኽ ያዕ ኢልካ ክሓዶ። ምሃብን ንድኹማትን ጽጉማትን ምርዳእ ናይ ርድኢትን ጥንቃቐን ህይወት ደኣ እምበር፣ ስለ ዝመልኣልካን ዘይመልኣልካን ኣይኮነን። እቲ ዝተገልጸ ጸጋ ኣምላኽ ነዚ እዩ ዝምህረና። ብጥንቃቐ ክንነብር፣ ብጽድቂ ክንነብር፣ ብኣምልኾ ክንነብር። እቲ ኣብ ቅድሚ ኣምላኽ ንጹህን ርኽሰት ዘይብሉን ኣምልኾ ዝንበር ህይወት ደኣ እምበር፣ ኣብ ሓደ ስፍራ ብምእካብ ዝዝመር ህይወት ጥራይ ኣይኮነን። ረድኤት ኣምላኽ ኣብ ማእከልናን ኣብ ንሓድሕድናን ብምድግጋፍ፣ ብጥንቃቐን ብጽድቅን ብኣምልኾን ክንነብር፣ ኣምላኽ መመሊሱ ብምግላጽ ጸግኡ ይደግፈና። ካብ ምቕባል ምሃብ ኣዝዩ ይባርኽ እዩ እሞ፣ በዚ በረኸት እዚ መሊእና ክንመላለስ ጸጋ ኣምላኽ ይብዝሓልና። ጸጋ ጐይታና የሱስ ምሳኻትኩም ይኹን። ብምፍላጥ ጐይታና የሱስ ተባረኹ። ኣሜን። ግናኸ እዚ እብል ኣለኹ፣ ቆጢቡ ዝዘርእ ቆጢቡ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሕልኖ ይሃብ። ከምቲ እቲ ጽሑፍ፣ ዘረወ ንድኻታት እውን ሃበ፣ ጽድቁ ንዘለኣለም ይነብር ዝብሎ፣ ኣምላኽ ከኣ ምእንቲ ብኹሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ፣ ጸጋ ዘበለ ኣባኻትኩም ጸብለል ከብል ይከኣል እዩ። ግናኸ እቲ ንዘራኢ ዘርእን ምግቢ ዝኸውን እንጌራ ዝዕድል፣ ንሱ ዘርእኹም ክዕድለኩምን ከበርክተልኩምን ንፍረ ጽድቅኹም እውን ከብቁሎን እዩ። ንስኻትኩም ከኣ ብኹሉ በቲ ብኣታትና ገይሩ ንኣምላኽ ምስጋና ዝዓዪ ልግሲ ክትህብትሙ ኢኹም። ብኣገልግሎት እዚ ግብሪ እዚ ብብዙሕ ምስጋና ንኣምላኽ ጸብለል ይብል እዩ እምበር፣ ጎደሎ እቶም ቅዱሳን ጥራይ ኣይኮነን ዝምልእ። ንሳቶም ብምጽራይ እዚ ኣገልግሎት እዚ ንምእማን ወንጌል ክርስቶስ ስለ እተገዛእኹም፣ ስለቲ ንኣታቶምን ንኹሉ ዝኸውን ልግሲ ሓገዝኩም ንኣምላኽ የመስግኑ እዮም። ንሳቶም እውን ስለቲ ኣባኻትኩም ዘሎ ማእለያ ዘይብሉ ጸጋ ኣምላኽ ምእንታኻትኩም እናጸለዩ ይናፍቑኹም እዮም። ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ። ኣሜን።